ሰላም ሰላም፣ መርሓባ መርሓባ። ኣብዛ ቪድዮ እዚኣ እንታይ ክንመሃር ኢና? ሓንቲ ቃል ከመይ ጌርና ናብ ኣሉታ ንቕይራ? ናብ ኣሉታ በዚ ዝስዕብ ፕሪፊክስስ፣ በዞም ዝስዕቡ ፕሪፊክስስ ጌርና ንቅይራ ኢና። ኣይት፣ ሓንቲ ድማ ከይት። ከይት፣ ኣይት። ራይት? እሞ ነዘን ኣብነታት ክንውከሰን ኢና። ሰናይ ምክትታል። ደቅስ፣ ኣይትደቅስ። ደቅሲ፣ ኣይትደቅሲ። ደቅሱ፣ ኣይትደቅሱ። ደቅሳ፣ ኣይትደቅሳ። ኦኬ፣ ኣብዚኣ ንእግረ መገደይ ከዘኻኽረኩም ዝደሊ፣ ቅድሚ ናብዘን ቀጸልቲ ቃላት ዝኸይድ፣ ደቅሱ ክብል ከለኹ ንሓደ ዓቢ ሰብኣይ እዩ። ደቅሱ ንሓደ ዓቢ ሰብኣይ፣ ዕድመ ዝደፍአ ሰብ ማለት እየ። ዓቢ ሰብኣይ ክብል ከለኹ ደቅሱ ኢለ፣ ኣይትደቅሱ ይብል። ደቅሳ ኢለ ድማ ንሓንቲ ዓባይ ሰበይቲ ኣይትደቅሳ እብል። ብዙሓት እንተ ደኣ ኮይኖም ግን፣ እዛ ኣገባብ እዚኣ ክንዝክር ኣለና። ደቅሱ ዘይኮነ ደቅሱታ ክንብል ኣሎና። ደቅሳ ዘይኮነ ድማ ደቅሳታ ክንብል ኣለና። ታ ክነእትወላ ኣለና። እዚኣ ድማ ናብ ኣሉታ ክንቅይራ ከለና ኣይትደቅሱታ ትኸውን። ደቅሱታ ዝነበረት ኣይትደቅሱታ። ደቅሳታ ድማ ናብ ኣይትደቅሳታ። በቲ ልምዲ ግን፣ በዚ ልማድ ማለት እየ፣ ደቅሱ፣ ኣይትደቅሱ ኢና ንብል፣ which is ጌጋ እዩ። ደቅሱ ክንብል ከለና ንሓደ ውልቀ ሰብ፣ ዕድመ ዝደፍአ ደኣ እምበር ንብዙሓት ሰባት ኣይውክልን እዩ። ኦኬ? ደቅሱታ፣ ኣይትደቅሱታ ኢና ንብል። ደቅሳታ፣ ኣይትደቅሳታ። ከምዚ ክንብል ከለና ብእንግሊሽ እንታይ የስምዕ? Please do not sleep, or please don't sleep። ኣድቫይስ እዩ። ድራር ከምጽእ እየ፣ በጃኻ ኣይትደቅስ፣ ከምዝታት የስምዕ። ኣይትደቅስ፣ ድራር ከምጽእ እየ ማለትሲ፣ ይእዝዘካ ኣይኮንኩን ዘለኹ፣ ኣይትደቅስ ክብል ከለኹ፣ ግን ፕሊስ ጽናሕ ማለት እዩ ሓጺሩ። ኣይትደቅስ። ደቅሲ፣ ኣይትደቅሲ። ሓንሳብ ጽንሒ፣ ኣይትደቅሲ። እዛ ሙቪ ክንሪኣ ሓንሳብ ጽንሑ፣ ኣይትደቅሱ። ንሓደ ሰብኣይ፣ ንዓቢ ሰብኣይ፣ ንዓባይ ሰበይቲ ድማ ከምኡ ይብል ኣለኹ ማለት እዩ። So remember, this is an advice. Please do not sleep. So ነታ ፕሊስ ኣየእተኽዋን፣ በጃኻ ኣይትደቅስ፣ ግን ርዱእ እዩ ኣብኡ ከሎ ማለት እዩ። ዳርጋ ከምኡ እየ ዝብል ዘለኹ፣ ኣይትደቅስ። ሻሂ ከፍልሕ እየ፣ ኣይትደቅስ። ሻሂ ከፍልሕ እየ፣ ኣይትውጻእ። ቡን ከፍልሕ እየ፣ ኣይትውጻእ። You know፣ ተዘይወጺኻሲ ሻሂ ክህልወና እዩ፣ ቡን ክህልወና እዩ፣ ከም ዝብል ኣለኹ ማለት እዩ። እታ ሓንቲ ግን እዛ ከይት ዝበልናያ ኦርደር እያ፣ ግዴታ እያ። ደቅስ ኢለ ንሓደ ሰብ ከይትድቅስ እንድሕር ኢለዮ፣ ከይትድቅስ ተደቂስካሲ፣ ሳዕቤን ኣሎ ማለት እዩ። ብዛዕባ ሳዕቤን እዛረብ ኣለኹ። ከይትድቅሲ። ደቅሲ ኢለ ድማ ንጓል ከይትድቅሲ። ደቅሱ ኢለ ንዓቢ ሰብኣይ ከይትድቅሱ። ወድኹም ቴሌፎን ካብ ወጻኢ ክድውል እዩ፣ ከይትድቅሱ። ኣይትደቅሱ ኣይብልን፣ ከይትድቅሱ። ኦርደር ይህቦም ኣለኹ። I am telling them ማለትሲ፣ ፕሬሸር ይገብረሎም ኣለኹ። ደቅሳ ኢለ ኣደ ዓባይ ከይትድቅሳ፣ ከይትድቅሳ እብለን ኣብዚ። ንብዙሓት እንተ ደኣ ኮይኑ፣ እዚኣ ራእይዋ፣ ደቅሱ ኢለ ብዙሕ ደቅሱታ እየ ዝብል። ደቅሱ ንሓደ ውልቀ ሰብ እዩ። ደቅሱታ ንብዙሓት። ናብ ኔጌቲቭ ክንቅይራ ከለና ድማ ኣይትደቅሱ ታ። ስለዚ በቲ ልማድ እንታይ ኢና ንብል? ደቅሱ ኢልና ኣይትደቅሱ። እዚ ግን ጌጋ እዩ። ደቅሱ፣ ኣይትደቅሱ ንሓደ ብዕድመ ዝደፍኡ ሰብኣይ ኢና ከምኡ ክንብል ንኽእል እምበር ንብዙሓት ኣይኮነን። ደቅሳ ኢለ ድማ ንሓንቲ ዓባይ ጓል ኣንስተይቲ፣ ኣደ ዓባይ፣ ደቅሳ። ብዙሓት ተኾይነን ግን ደቅሳታ ክብለን ኣለኒ። ኣሉታዊ ድማ ኣይትደቅሳታ ክብል ኣለኒ። ኦኬ፣ which means እዚ እንታይ ማለት እዩ? Do not sleep። ሶ ፍልልይ ኣለዋ እዚኣ። Please don't sleep እያ፣ kind of advice እያ። እዚኣ ግን do not sleep, it's an order። ኣይትደቅስ፣ ኣይትደቅሲ፣ ኣይትደቅሳ፣ ከምዚታት ንምባል እዩ ዘገልግል ማለት እዩ። ስለዚ እታ ከይት፣ ኣይት ትብል ዘላ እዚኣ፣ ኦ ይቕሬታ፣ እዚኣ ሲ ከ ትብል ኣፍ እያ እዚኣ። ይቕሬታ፣ ከምኡ ገይረ ጽሒፈ እያ። ከይት፣ ኣይቲ ይኮነትን፣ ከይት እያ። ሕራይ፣ እዚአን ከምዚ ጌርና ክንርድአን ጽቡቕ። ሶ ካልእ ኣብነት ድማ ንርኢ እስከ። ብላዕ ኢልና፣ ኣሃ፣ ኣይትብላዕ። ብልዒ፣ help yourself ይብል ኣለኹ ማለት እዩ። Help yourself፣ ብልዒ ኣይትብልዒ። Don't eat, don't eat, please, please don't eat ይብል ኣለኹ ኣብዚ። ብልዑ ኢለ ድማ ሓደ ዓቢ ሰብኣይ ኣይትብልዑ፣ ንብዙሓት ኣይኮንኩን። ብልዓ ክብል ከለኹ ንሓንቲ ዓባይ ሰበይቲ እዩ። ኣደይ ስላስ ብልዓ፣ ኣደይ ስላስ ኣይትብልዓ። ብዙሓት ተኾይኖም ብልዑ ዘይኮነ፣ እዚኣ ብልዑ ንሓደ ሰብ እያ፣ ንውልቀ ሰብ እያ። ስለዚ ብልዑታ፣ እዚኣ እኳ ዳርጋ ንሰምዓ ኢና ኣብ ዳስ፣ ወለድና ከምኡ ክብሉ ንሰምዕ። ንኹሉ ደኣ ኣይምልእዎን እዮም እምበሪ ገሊኡ ጀሚሮም ይገድፉልና እዮም። ከምኡ ከም ዝበሃል ብልዑታ፣ ኣይትብልዑታ ድማ እቲ ኔጌቲቭ ናቱ ማለት እዩ። ኣይትብልዑታ። በቲ ልምዲ ግን እንታይ ንብል ማለት እዩ? ብልዑ ኢልና ኣይትብልዑ ንብል። ነዚኣ እዘን ታ ወሲኽልኩም ዘለኹ ኣድህቡለን ኢኹም። ብልዓ ታ፣ ኣይትብልዓ ታ፣ ከምዚ ኢልና ንገልጾ። ሶ እዚ እንታይ እዩ? Please do not eat እየ ዝብል ዘለኹ። I'm saying here in every sentence, please do not eat, please do not eat, please do not eat, please do not eat። ኣይትብልዒ። Please do not eat፣ ኣይትብልዑ። Please do not eat፣ ኣይትብልዓ። Please do not eat፣ ኣይትብልዑታ። Please do not eat፣ ኣይትብልዓታ ይብል ኣለኹ ማለት እዩ። Please do not eat፣ ኣድቫይስ እየ ዝህብ ዘለኹ፣ ምኽሪ ይህብ ኣለኹ፣ ኣይትብልዑ። ኦኬ፣ እዚ ድማ ከይት ገለ ምስ ኮነት ግን እዚአን ኩለን ቀያሕቲ ክገብረን መታን ክርድኣና፣ ኩለን ከምዚ ክገብረን ናብ ቀይሕ ክልውጠን እየ። ሶ ብላዕ ኢለ ሓደ ቆልዓ ኣብዚ 1860 ገለ ገይረዮ ዘለኹ ንዕድመ ዝምልከት እዩ። ንዕድመ እዩ። ኣራይ፣ ንዕድመ እዩ። ሶ ብላዕ ኢለ ከይትበልዕ ንሓደ ወዲ 10 ዓመት እየ ከምኡ ዝብሎ ዘለኹ። ብልዒ ኢለ ድማ ከይትበልዒ ንጓል 8 ዓመት እየ ከምኡ ዝብላ ዘለኹ። ብልዑ ኢለ ከይትበልዑ 60፣ ሜቢ ኣነ ወዲ 20 ዓመት ተኾይነ ወዲ 60 ኣቦ እዩ፣ ኣባሓጎይ እውን ክኸውን ይኽእል እዩ። ስለዚ ብልዑ ኢለ ከይትበልዑ፣ ካብዚ ከይትበልዑ መርዚ ኣለዎ፣ ከይትበልዑ፣ ከይትበልዑ። እዚ ግን ኦርደር እየ ዝህብ ዘለኹ። እዚ ኣድቫይስ ኣይኮነን፣ ከምዚ ኣብ ላዕሊ ዝጠቐስናዮ please do not eat ገለ ዘይኮነሲ፣ እዚ don't eat ማለት እዩ ብሓፂሩ። Don't eat፣ ብላዕ ከይትበልዕ፣ ብልዒ ከይትበልዒ፣ ብልዑ ከይትበልዑ፣ ብልዓ ከይትበልዓ፣ ብልዑታ ከይትበልዑታ፣ ብልዓታ ከይትበልዓታ። ከምዚ ኢልና ኢና ንገልጾ። ሶ ንእግረ መገደይ ከዘኻኽረኩም፣ እዘን ከይቲ ጥራሕ ዘይኮነሲ እዚአን ድማ ምስ ብዙሓት ክኾና ከለዋ ከነስተብህለለን ጽቡቕ እዩ። ብልዑታ፣ ስተዩታ ይብሉ እዮም ወለድና። ብልዑታ፣ ከይትበልዑታ ድማ እታ ኔጋቲቭ፣ ብልዓታ፣ ከይትበልዓታ። I'm sure ማለትሲ ዘይለመድናዮ ኣገባብ ጥዑም ጥዑም ኣይጥዕመናን እዩ። ግን እቲ ግራመር ድማ ክንፍትሾ ክንክእል ኣሎና። እዚኣ ድማ እስከ ንርኣያ። ማይ ስተ፣ ማይ ስተ፣ ማይ ኣይትስተ። ሕጂ እዚ ማይ ኣይትስተ ክብሎ ከለኹ ንሓደ ኣብነት ክጠቕሰልኩም፣ ማይ ኣይትስተ፣ እንጀራ መታን ክትበልዕሲ ማይ ኣይትስተ። ማይ ከይትሰቲ ኣይብሎን እዩ። ኖ፣ ኖ፣ ማይ ከይትሰቲ ኢልካ ኦርደር ኣይወሃብን እዩ። ማይ ኣይትስተ፣ እንጀራ መታን ክትበልዕ። ማይ ስተ፣ ማይ ኣይትስተ። ማይ ስተይ፣ ማይ ኣይትስተይ ይብላ። ማይ ስተዩ ንሓደ ዓቢ ሰብኣይ፣ ማይ ኣይትስተዩ ድማ ከም ዝብል። ማይ ስተያ ኢለ ማይ ኣይትስተያ። ንብዙሓት ግን ማይ ስተዩ ኣይኮነን። ስተዩ እዚኣ እንታይ ኢለኩም? ማይ ስተዩ ንሓደ ዓቢ ሰብኣይ እዩ። እዚኣ ግን ማይ ስተዩታ ንብዙሓት ዓበይቲ ክኾኑ ይኽእሉ እዮም፣ ንኣሽቱ ክኾኑ ይኽእሉ እዮም፣ ሕውስዋስ ክኾኑ ይኽእሉ እዮም፣ ደቂ ተባዕትዮን ደቂ ኣንስትዮን ክኾኑ ይኽእሉ እዮም፣ ወይ ድማ ደቂ ተባዕትዮ ጥራሕ ክኾኑ ይኽእሉ እዮም። ማይ ስተዩታ፣ ማይ ኣይትስተዩታ፣ ማይ ኣይትስተዩታ። መታን እንጀራ ክትበልዑ ማይ ኣይትስተዩታ። ንደቂ ኣንስትዮ ጥራሕ ድማ ማይ ስተያታ እብለን። ማይ ኣይትስተያታ። እዚ እንታይ ማለት እዩ? Please don't drink ማለት እዩ። Please don't drink water. I'm saying here, please don't drink water. ኦኬ? ኣብዚ ግን እዚ ከመሓላልፍ እንድሕር ደልየ፣ እዚ ከመሓላልፍ ደልየ፣ don't drink water፣ ኣብቲ ሓደ please don't drink water እዩ ዘስምዕ። ኣብዚ፣ ሶሪ፣ ማይ ኣይትስተዩታ ተኢለ ንብዙሓት ሰባት፣ ኣብ ቅድመይ ዘለኹም እንታይ ይብለኩም ኣለኹ? ማይ ኣይትስተዩታ። ምክንያቱ እንጀራ ክንበልዕ ኢና፣ ገለ የስምዕ ወይ ዝኾነ፣ you know፣ ማይ ተሰቲኹም ሲ maybe ወክ ክትገብሩ ይኸብደኩም ይኸውን። So ማይ ኣይትስተዩታ እብል ኣለኹ። ኣብዚ ግን ማይ ስተ ኢለ ማይ ከይትሰቲ ተኢለዮ፣ በቃ ይኹንኖ እየ ዘለኹ ንኸይሰቲ። ይኹንኖ ኣለኹ። ማይ ስተይ ተኢለያ ንጓል፣ ማይ ስተይ ይብላ ኣለኹ። ኣሉታ ነቱ ድማ ማይ ከይትሰቲ፣ ከይትሰቲ፣ ፈጺምኪ ከይትሰቲ ይብላ ኣለኹ። ኦኬ? ስለዚ ማይ ስተይ፣ ስተዩ ኢለ ድማ ንሓደ ዓቢ ሰብኣይ ማይ ከይትሰትዩ ብሎም እንተ ደኣ ኣሉታ ክቕይሮ ኮይነ። ማይ ስተያ ኢለ ድማ ማይ ከይትሰትያ እየ ዝብል። ማይ ስተዩታ ንብዙሓት፣ ማይ ስተዩታ for many፣ ማይ ስተዩታ and ናቱ ኔጌቲቭ ድማ ማይ ከይትሰትዩታ፣ ማይ ከይትሰትዩታ፣ ስዋ ከይትሰትዩታ፣ ኣልኮል ከይትሰትዩታ እየ ዝብል። ኣልኮል ከይትሰትዩ ከምዛ ኣይብልን እየ። ንኣብነት ማይ ስተዩ፣ ማይ ከይትሰትዩ ንብዙሓት ሰባት እዚ እቲ ንብሎ እዩ እንድዩ፣ ኩሉ ግዜ ጌጋ ንፍጽሞ እዩ። ካብ ነብሰይ ጀሚርካ ብኸምኡ ስለ ዝዓበና፣ እቲ ኣገባብ ግን ክንርድኦ ኣለና። ብፍላይ ኣብ ብዙሓት ሰባት እዩ። ኣብ ውልቀ ሰብ ብዙሕ ጌጋ ኣይንገብር ኢና። ማይ ስተ ንብል፣ ጌጋ ብዝኾነ ሰብ ጌጋ ኣይፍጽምን እዩ እዚኣ። ወይ ማይ ከይትሰቲ እብሎ። ማይ ስተዩ ተኢለ ንጓል ማይ ከይትሰቲ ድማ እብላ። ኣብዚ ናይ ዓበይቲ እውን ኣይንጋገን ኢና። ናይ ዓበይቲ ማይ ስተዩ ንብሎ። ኣበይ ቀሺ ማይ ስተዩ፣ ኣበይ ቀሺ ማይ ከይትሰትዩ። ኣደይ ኢታይ ማይ ስተያ ወይ ኣደይ ዓባይ ማይ ከይትሰትያ እብል። ኣብዚኣ ግን ብዙሓት ተኾይኖም፣ ናይ ብዙሓት እዩ እቲ ጌጋና። መብዛሕትኡ ግዜ ማይ ስተዩታ እንተ ደኣ ኢለ፣ ኔጌቲቭ ናቱ ማይ ከይትሰትዩታ። ማይ ስተዩ ጥራሕ ኣይኮነን። ማይ ስተዩ ተኢለ እንታይ ኢለኩም? ማይ ስተዩ እዚ ንዓቢ ሰብኣይ እዩ ዘመልክት። ስለዚ እዛ ታ ትብል ፊደል ክትህልወና ኣለዋ ኣብ መደምደምታ። ማይ ስተያታ፣ ማይ ከይትሰትያታ ኔጋቲቭ ናቱ። Don't drink water. I am giving order ማለት እዩ። Don't drink water. ኦኬ፣ ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዕሙ ንዓኻትኩም። See you on my next video.